يقني سارة بقطتا كاستوديو دمس أمريكا استوديو قطر خلت كما يمسيهم عب منستري قداد وصاي إثيوبيا منستر ديتا أمباسادر ريدوان حسين لومي أبزهاب ومجلسي بشم قراب رديئت نحوحات زعتقوا وهاتي سبعاوي رديئت كمزلو بمتكاس منغستي نقل يوم تكالات سبعاوي رديئت كابتها هاجر كبارروم كمزخيلات أنكعهم بخال وقن خلل تقرأي دا قمز مرح زلو دكتور دبرتسيان قبل ميكائيل رديئت بديت أقام انتان كمحلالف تغصي دوابيلنا سراويتنا خاب تقرأي أوسينا نابلو كابن تقرأي كايز نبرين آيرن مدرن مقعازيا بمعصاو حاجز يخون كالوت أقلقلوتات كقارس غيرهم كبل الفدرال منغستي كاسيسولو وكيلنا كندي أبات زلعخو بيترا سلطان ترجمو كأغربي أمباسادر ريدوان حسين أبتي لو محمد صاحبو مجلسي إثيوبيا أب تاريخا كابزقاتموها بالدوتات اتزخبدا أبز وانزي أقاتموالو اتهاجر نختبتن سعنتو نحيلو يمسو كمزلو بمحبار فتو تهاجرات نخدقفات أوعي تقريبا مالو أب تقراي مزتفتر تحت سبعو مسلات أساسيرو أبيت مغري سبعو مسلات عبرات هاجرات زصدق وسانة أبلع لإثيوبيا أجدا نمن بارز علمك المكونتيو بمبال اتم أمباسادر بصنع كونينوم اللو أمباسادر ريدوان حسين أبزها ومجلسي منغست زتقبرو بيناو مقراط توخسن نسرحة التكالات رديئت نمرقا في حتو نزنبرو عالم لغاو تكالاتن ملسيخون ايو تبايلو تحسيبو نيرو قودائي زبالو زنبالتاتون كمزق أتصالو قليتهم منغست تاكسو أقومو أكبابين لكو يوتاو تخصي الدب أبيلو ناتي كبابي قدفو زواتة ناتي هزبي عرفتي نسلام عدل كهب سلازمارة أمبر لناي قنبار وق ملوات أي نبراني لهم جن كلاتنا حتى زنبرا مقراص تصابقو نهزب عرفتي رديئت نمبصح زخ البايتا عب مفتار زقود يمو إيلو زخونن أكال بزح زي مخانو وق دو نقبل يدل دخأي نيرو زبل حتى منغستي نقبقس أقددو إيلام بروغرام مقبع عالم هسوس حاجز يدليوم ايو نابزبالهم 4 مليون هزبتك بسنكي تسوق فتشا أبقزيو كبصح أيكالكون كم زبالي يذكر كالوت تكالات رديئت بوغنن زي تقدبه من قصقاس نخرخبا لو مغوني حتى اللواء أمباسادر ريدوان حسين قنا قبل المنغستي نزق أربو سمع تحتات ينسقوا أمباسادر ريدوان حسين وسيخهم بشم رديئت نحوحات زعتقو أتحابابرتي سبعو رديئت اللو منغستي نقل يوم تكالات رديئت كاب إثيوبيا كبارهم يخيل ايو كم زبالوون زين حبر منغست إثيوبيا بيناو مقراص تخصيب بمتكبار نسراويتو كاب تግራይ زوصه نسلام تبهايل ينيرو واغا يخفلالو زبالوتم امباسادر حوحات زجمره متنخال انت قصيلو غنا منغستي نوسانو گمگمو سغمتي نموساد كم زگدد ማህበረሰብ ዓለም ውን ነተግባር حوحات كخنن حاتيتوم يبل ريبورت كينيدي አባተ እዚ ከም ዝልከሎ ፕሬዝዳንት ክልላው መንግስት ትግራይ ዶክተር ደብረጽዮን ገብረሚካኤል ኣብዝ ቀረበ ኣብዝሃዎ መግለጺ ከም ዚሎም ነይሮም حركس رديئت ليس أجمع أنت كم حلالف تقصدوا بيلنا سراويتنا كاب تجراي وصينا ناولو كابن نابن تجراي كايز مرنا يمدرن أيرن ترانسبورت ممسعو حاجة زيهم كارو قلقالات هذا قارس جرمدو نا إلكتريك تليكوميونيكيشن كارو هذا قلقالات بمقراص هذا تجراي نايمسمعت جبنهم حزوني قصفنا دكتور دبرتسيان مجلس يوم حزب تكلل مسلو نمرغاص زجمرو قاسي كم زقصلالو دحر مجلس فتوتي هاجرات زجمرو دغف نك قصلالو اون حاتيتوم يا قنيلنا بتريم كللاوي منغست امحرا حوحات قبل علي اثيوبيا زوردو زلو بدل بزملكت محبرسب عالم فتحاون ميزاناون اكايدا اي تختلانيلوم ኢትዮጵያ ንመድሓን ዝተፈላለዩ ክልላት ፍሉይ ሓይልታትን ናብ ግንባር ከም ዘንቀሳቐሳውን ወሃብ ቃል ክልላዊ መንግስቲ ኣምሓራ አቶ ግዛቸው ሙሉነ ሓቢሩሎ ኣሴር ምስጋናው ካብ ባህር ዳር ዝለኣኸቶ ጸብጻባሎ ገብረ መድህን ከቕርበዩ ፌደራል መንግስቲ ኣብ ትግራይ ዘካይዶ ወፍሪ ገለ ናይ ወጻኢ ሓይልታት ብዝተጋገየ ኣገባብ እዩ ዝሪኦ ዘሎ ዝበሉ ወሃብ ቃል ክልላዊ መንግስቲ ኣምሓራ ኣቶ ግዛቸው ሙሉነ መንግስቲ ንዝህቦም ትክክለኛ ሓበሬታ ድሌት የብሎምን ኢሎም ካብዚ ተላዒሎም ዝህብዎ ውሳነ እውን ዝተዛብዐ እዩ ኢሎም ኣቶ ግዛቸው ናይ ማይካድራ ጭፍጨፋ ከም ኣብነት ኣቕሪቦም ኣለው መንግስቲ በይናዊ ተኽሲ ጠጠው ንምባል ምስ ወሰነ ህወሓት ንተወለድቲ ትግራይን ናይ ኤርትራ ስደተኛታትን ክቐትል ከሎ ድምፁ ዘስምዐ ዋላ ሓደ ሓይሊ አይነበረን ኢሎም በዚ መንጽር ንሓደ ሓደ ናይ ወጻኢ ሚድያታት እውን ነቂፎም ኣለው ህወሓት ንህፃናትን ደቂ ኣንስትዮን ናብ ኩናት ክቁስቁሶም ከሎ ዋላ ሓደ ናይ ወጻኢ ሚድያ ዘይምጽብጻቡ ምሕዛኖም ገሊጾም ሚድያዎች ገብተው እንዲዘግቡ ፈቅደናል ቦታው ድረስ የትኛውም አደረጃጀት ገብተው እንዲያዩ ሚድያታት ኣትዮም ክጽብጽቡ ፈቂድና ኢና
ንዝኾነ ይኹን ኣወዳድባ ክርእዩ ፈቒድና ኢና ሓቂ ንምዝራብ ግን ኣይደልዩን ብምልኦም ገለገሊኦም ናይ ምዕራባውያን ሚድያታት ነዚ ዝተሸጡ እዮም ሓቂ እናሓደረ ምፍላጡ ኣይተርፍን ሓቂ ምሳና ኣሎ ንሕና ዝተበደልና ኢና ኣብ ልዕሊ መንነትና ዝመፀና ኢና ናብ ውግእ ንኣቲ ዘለና ኣሐይልና ክንቕፅለሉ ኢና እዮም ኢሎም ናይ ሕወሓት ኣጀንዳ ንኢትዮጵያ ምፍራስ እዩ ዝበሉ ኣቶ ግዛቸው ኢትዮጵያ ክትፈርስ ከላ ጠጠው ኢሉ ዝርኢ ስለዘየለ ክልላት ፍሉይ ሓይልታት ናብ ግንባር ኣብ ምልኣኽ ይርከቡ ኢሎም የኦሮሚያ ብሔራዊ ክልላዊ መንግስት እና የሲዳማ ብሔራዊ ክልላዊ መንግስት ልዩ ኃይላቸውን እየላኩ ያሉት ናይ ኦሮሚያ ብሔራዊ ክልላዊ መንግስትን ናይ ሲዳማ ብሔራዊ ክልላዊ መንግስትን ፍሉይ ሓይሎም ኣብ ምልኣኽ ዝርከቡ ብቤት ምክሪ ወከልቲ ህዝቢ ኣሸባሪ ጉጅለ ተባሂሉ ዝተመደበ ናይ ሓባር ፀላኢና ስለዝኾነ ናይ ሓባር ፀላኢና ድማ ንናይ ኢትዮጵያ ህልውና ሓዊሱ ሓደጋ ስለዝኾነ እቲ ግጭት ኣብ መንጎ ኣምሓራይን ትግራይን ስለዘይኮነ ኢትዮጵያ ኣብ ቀረባ ክነፍርሳ ኢና እናበሉ ስለዝሰብኩ በዚ ደረጃ ይሕግዙና ከም ዘለው ክፍለጥ ኣለዎ እዮም ኢሎም መራሒ ክልል ትግራይ ዶክተር ደብረጽዮን ኣብ ዝሃቦ መግለፂ ውግእ ዘካይዱ ዘለው ብሓይሊ ዝተተሓዙ ከባቢታት ነፃ ንምውፃእ ኢሎም ኣብቶም ዝሓለፉ 8 ኣዋርሕ ንሕገ መንግስቲ ብምጥሓስ ክልል ትግራይ የመሓድሮም ንዝነበሩ ከባቢታት ብሓይሊ ዝሓዝኩም ኣካላት ብህፁፅ ውፁእ ክብሉ ዘጠንቀቁ ዶክተር ደብረጽዮን እንተዘይኮይኑ ግን መሰልና ብሓይሊ ክነኽብር ኢና ምባሎም ይዝከር ዶክተር ደብረጽዮን መሰላት ህዝቢ ናይቲ ክልል ንምኽባር ዝጀመሮ ቃልሲ ከም ዝቕፅለሉ ሓቢሮም ኣለው ክልል ኣምሓራን ገለ ሰበስልጣን ፌደራል ግን ህወሓት ከባቢታት ወልቃይትን ራያን ናብ ትግራይ ዝሓወሶ ቅድሚ 30 ዓመታት ዝሓዞ ስልጣንን ሓይልን ተጠቂሙ እዩ ይብሉ እቶም ቦታታት ናብ ትግራይ ዝተሓወሱ ሕገ መንግስቲ ቅድሚ ምጽዳቕ ምዃኑ ሕጋዊ መሰረት የብሉን ይብል ጸብጻብ ኣስቴር ምስጋናው ናይ መስግን ገብረ ኣብ ክልል ትግራይ ዝርከቡ ኤርትራውያን ስደተኛታት ይጥቅዑ ከም ዘለው ኤጀንሲ ጉዳይ ስደተኛታትን ተመለስትን ኢትዮጵያ ኣፍሊጡ ዳይሬክተር ኮሚኒኬሽንን ርክብ ህዝብን ኣራ ብኣካል ንጉሰ ንቪኦኤ ኣብ ዝሃቦ መግለፂ ሕወሓት ኣብ ልዕሊ 2 ማዓስከራት ጉድኣት ኣውሪዱ ሕጂ እውን ኣብ ልዕሊ ዝተበተኑ ስደተኛታት መጥቃዕቲ ይፍጸም ከም ዘሎ ሓበሬታ ኣለና ኢሉ ዓለም ለኸ ማሕበረሰብ ንጸጋማት እቶም ስደተኛታት ኣብ ምቕራፍ ሓላፍነቱ ክፍጽሙን ጸዊዕሎም ኮሚሽነር ጉዳይ ስደተኛታት ሕብራት ሃገራት ኣብ ክልል ትግራይ ብዛዕባ ዝርከቡ ስደተኛታት ኣዝዩ ከም ዘሻቐሎ ገሊጹሎ ምዝ ብዝተሓሓዝ ካብ ሕወሓት ዝተባህለ ነገር የለን ብኻልእ ወገን ናይ ሕብራት ሃገራት ጉዳይ ስደተኛታት ዩኤንኤችሲአር ኣብ ማዓስከራት ማይ ዓይንን ዓዲ ሓሪሽን ዘሎ ኩነታት ብቕልጡፍ እናሓመቐ ይኸይድ ኣሎ ድሕሪ ምባል ሞት ሓደ ስደተኛ ተረጋጊጹሎ ማእሰርቲ መውቃዕትን ዝምታን ከም ዘሎ እውን ዝእመን ጸብጻባት ኣሎ ኢሉሎ ጽባሕ ስፍሕ ዝበለ ጸብጻብ ክህልወና እዩ እዚ ድምፂ ኣሜሪካ ዋሽንግተን ምክትል ፕሬዚደንት ሱዳን መሐመድ ዳጋሎ ኣብ ደቡብ ሱዳን ምብጻሕ ብምግባር ምስ ፕሬዚደንት ሳልቫኪር ተራኺቦም ዕላምኡ ነቲ ኣብ 2018 ናብ ኢትዮጵያ ዝተኸተመ ውዕል ሰላም ንኽትግበር ንምድፋእ ምዃኑ ተገሊጹሎም ድሕሪ ትርክብ ዝተዛረበ ዳጋሎ ሱዳን ንመሻርክቲ ሰላም ደቡብ ሱዳን ምሕጋዛ ክትቅጽል ኢሉ ንርግኣት ደቡብ ሱዳን እንኳ መራጺ ነቲ ዝተኸተመ ውዕል ምትግባር ጥራሕ ምዃኑ እውን እቲ ምክትል ፕሬዚደንት ሱዳን ተዛሪቡሎም ኣብ ሓስትቲ ኣብ ኢትዮጵያ ዝተኸተመ ውዕል ሰላም ኡጋንዳን ሱዳንን እየን ፕሬዚደንት ባይደን ምስ ቻንስለር ጀርመን አንጌላ መርከል ሎሚ ኣብ ዋይት ሃውስ ተራኺቦም ተማይጦም መርከል ድሕሪ ኣብ መስከረም ዝግበር ምርጫ ካብ መንግስቲ ከም ትወፅእ ኣፍሊጣ ኣላ ቻንስለር ጀርመን ትገብሮ ዘላ ምብፃሕ ነቲ ዓሚቕ ምሕዝነትና ዘንፀባርቕ ኢሉ ኣሎ ዋይት ሃውስ ባይደንን መርከልን ብርክት ዝበለ ዓለማዊ ዛዕባታት ኣልዒሎም ክዝትዩ መደብ ኣለዎም ኩባ ኣብ ልዕሊ ዝኣትዉ መግብን መድሃኒታትን ክትገብሮ ዝፀንሐት እግዳታት ንግዚኡ ኣልዒላ በጻሕቲ ናብቲ ሃገር ክመፁ ከለዉ ሒዞሞ ዝመፁ መግብን መድሃኒትን ዝነበረ ደረት ያተፈኩስ ዘላ ኩባ እዚ ድማ ከም ረኣያ ምላሽ ነቶም ኣብ ጽርግያታት ወፂኦም ሰልፍ ክገብሩ ዝቐንደ ይመስል ተራእዩሎም ኣሽሓት ሰልፈኛታት ንሕፅረት መሰረታዊ ቀረባት ምድራስ ሲቪላዊ ናጽነት ከምኡውን ንኣተሓሕዛ ኮቪድ ኣመልኪቶም ኣብ ምልእቲ እቲ ሃገር ናይ ተቃውሞ ሰልፍታት ክገብሩ ቀንዮም እዮም መንግስቲ ኩባ ግን ተሓተቲ ናይቲ ጸገም እቲ ንዓመታት እገዳ ገይሩ ንኢኮኖሚ እቲ ሃገር ናብ ምጽዳፍ ገጹ ዝሸመመ መንግስቲ ኣሜሪካ እዩ ዝብል ምላሽ ዝህብ እዩ ከም ሜክሲኮ ዝበላ ሃገራት እውን ንህዝቢ ኩባ ምሕጋዝ ዝኣክል ዝከኣል ይቕረታ ነቲ ማዕቀባት ብምፍኳስ እዩ ዝብል ርእቶ ይህብ ኣለዋ ኣብ ሃይቲ ሓላፊ ጸጥታ ቤት መንግስቲ ዲሜትሪ ሄራልድ ኣብ ትሕቲ ቀይዲ ኣትዩ ከም ኣካል ናይቲ ኣብ ጉዳይ ቅንጸላ ፕሬዚደንት ጆቨኒል ሞይስ ዝግበር ዘሎ ምርመራ እዩ ንሱ ኣብ ትሕቲ ቀይዲ ዝኣተወ ፍሉይ ዓቃቢ ሕጊ ንሕቶ ደሊዎ ስለ ዘይቀረበ እዩ ይብል ጸብጻብ ሲኤንኤን ፕሬዚደንት ጆ ባይደን ሓደ ፍሉይ ልኡኽ ናብ ሃይቲ ኣበጊሱሎ ኣብቲ ምርመራ ንምትሕግጋዝ
ኣብ ምዕራባዊት ከተማ ጀርመን ኮብለንዝ ዝወቅዐ ከቢድ ዝናብ ውሕዱ 7 ሰባት ቀቲሉ ህንፃታት ዓይንዩ መካይን ፋሕብቲ መእትዩ ከም ሓበሬታ ፖሊስ ኣሳት 50 ዝኾኑ ሰባት ኣብ ናሕሲ ህንፃ ደይቦም ዘድሕኖም ይጽበይሎም ብዙሓት ሰባት ጠፊኦምና ዝብሉ ከም ዘለዉ እውን ፖሊስ ጀርመን ሓቢሩሎም ኣብ ኣተኣላልያ ቫይረስ ኮሮናን ብዝረኣይ ጉድለትን ዝሰዓበ ብልሽውናን ተኸሲሱ ካብ መዝነቱ ክወርድ ህዝቢ ዝፅውዖ ዘሎ ፕሬዚደንት ብራዚል ጃይር ቦልሶናሮ ብሓደጋ ዜጋ ብዝወረዶ ኣካላዊ መጥቃዕቲ ኣብ ሕክምና የእለሎ ዜና በዚ ፍጻም ንዜና ተወልደና መስገን እዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ቅድሚ ናብ መደባት እዚ ዕለት ምስጋርና ነዚ ዝስዕብ ድምፂ ክስማዐኩም እዚ ሬድዮ ድምፂ ኣሜሪካ እዩ ድምፂ ኣሜሪካ ምሸት ካብ ዋሽንግተን ዲሲ ዝፍንዎ ፕሮግራም ጀሚሩ ብሓንደም ሲኹም ክብራት ሰማዕትና ዋሽንግተን ዲሲ ካብ ዝርከብ ሬድዮ ድምፂ ኣሜሪካ ካብ ቁፅሪ 17 ስቱድዮ ብቋንቋ ትግርኛ ፈላማይ ዜና ዘስማዓኩም ምኒ ኣፈወርቂ እዚ ሰማዕኩምዎ ድምፂ ቅድሚ 25 ዓመት ልክዕ ከምሎም መደብ ቋንቋ ትግርኛ ፈነው ክጅምር ከሎ ዝተፈነወ እዩ ሎሚ 15 ሓምለ 2021 ራድዮ ድምፂ ኣሜሪካ ፈነው ቋንቋ ትግርኛ መበል 25 ዓመት ትጽንብላላ ፈነው ቋንቋ ትግርኛ ኣዳነች ፍስሃየን ንጋዜጠኛ ምንያ ኣፈወርቅን ሓዊሱ ክልተ ጋዜጠኛታት ፈለማ ጀሚራ ቀስ በቀስ ከዓ ናብዚ ሕዚ መዓልታዊ ናይ ፍርቂ ሰዓት መደብ በፂሓላ ማዕረ ምስፋሕ መደባት ከዓ ኣብዚ እዋን እዚ ፈነው ቋንቋ ትግርኛ ን4 ቀወም ተሓዊሱ 7 ኣባላት ኣብ ዲሲ ሪፖርተራት ከዓ ኣብ ኣስመራ ሓደ ኣብ መቐለ 2 ኣለዋ ብሓፂር ማዕበል ጥራሕ ዝነበረ ፈነወ ድማ ብተመሳሳሊ ብቐጥታ ኣብ መስመራት ዩቲዩብን ፌስቡክን ከምኡውን ብመገዲ ሳተላይት ይፍነሎ በዘጋጣሚ ድምፂ ኣሜሪካ ኣብ ናይ ርብዕ ዘመን ዕድሚኣ ንሰማዕታ ወትሮ መደባትና ዝህብትሙ ተሳተፍትን ወከልትን እንቋዕ ናብ ዝብቃዕና እናበለት ነዚ ሓየለ ምትሕብባር ትጽውዕ ኣብቲ እዋን ኤዲተር ክፍሊ ትግርኛ ዝነበረትን ኣብዚ እዋን ኣብ ክፍሊ ኣምሓርኛ እናሰርሐት ትርከብ ጋዜጠኛ ኣዳነች ፍስሃየ መልእኽቲ ኣለዋ ናይ ትግርኛ ኣገልግሎት ካብ ዝጅምር ሎሚ 25 ዓመታት ገይረሎ እንቋዕ ብፅሐኩም እንቋዕ ደስ በለኩም እውን ክብለኩም ፈቱ ጽቡቕ ስራሕ ትገብሩ ከም ዘለኹም እውን ክነግረኩም ደሊ ብፍላይ ብዛዕባ ጦርነትን ግጭትን ካብ ርሑቕ ኮንካ ወረ ምቕራብ ከቢድ ምዃኑ ግልጽ እዩ ግን ብዝኸኣልኩምዎ መጠን ሚዛናዊት ፕሮግራማት ንምቕራብ እትገብርዎ ጻዕሪ ዝሕጉስ እዩ እሞ ቀጽሉሉ ክብለኩም ደሊ نمسكن عدانج سمعتنا أبزغ سامون ربع عامت مجمار فن ቋንቋ ትግርኛ ሬዲዮ ድምፂ ኣሜሪካ ዝምልከት መደባት ሒዝናልኩም ክንቀርብ ኢና ናብ መደባትና ክንሰግር ከተማ ሑመራ ኣብ መንጎ ሓይልታት ኣምሓራ ሰራዊት ፌደራልን ሓይልታት ትግራይን ሓዳስ መስሕብ ኮይና ዘላ ስፍራ እያ ጋዜጠኛታት ኣገልግሎት ዜና ፈረንሳ ኣብታ ከተማ ቀንዮም ንዘለዎ ጥራ ኣመልኪቶም ጽሒፎም ኣለው ኣብርሃም ተስፋ ልኡል ንዝተርጎሙ ገብረ መድህን አንቢብዎ ኣሎ ናብኡ ክስገረኩም ባበራ ቅድሚ 30 ዓመት ኣቢሉ ካብ መንበር ገዝኡ ምስ ወፀ ንሱዳን ይምርሑ ነቲ ዘይምቹ ቦታ ብእግሩ ኣብ ዝጓዓዘሉ ዝነበረ እዋን ድማ ሓይልታት ትግራይ ካብኡ ብዙሕ ኣብ ዘይረሓቐ ቦታታት ይዋግኡ ነይሮም ተወላዲ ብሄር ኣምሓራ ዝኾነ ኣሰፋው ንዓዱ ዝምለሰሉ እዋን ካብ መምዕዳው ዳ ኣይዕረፍ እምበር ን30 ዓመታት ዝኸውን ኣብ ካርቱም ኣብ ስራሕቲ ጽሬትን ካልእ ዕለታዊ ሸቕልን ክነጥፍ ጸኒሑ ዝሓለፈ ወርሒ ግን ሕልሙ ሰሚሩሉስ ምስቶም ብመንግስቲ ክጣየሱ ተጸውዑ ስደተኛታት ንሑማራ ተመሊሱ ነቲ ብንኡሽቱ ዝገደፎ ስራሕቲ ምሸላን ሰሊጥን ምስረኣየ ድማ ስረቕረቕ እናበለ ነብዐ ምጥያስን ምምላስን ከም በዓል ኣስፋው ዝኣመሰሉ ተወላዶ ኣምሓራ ነቲ ኣብ ከባቢ ሑማራ ብተወላዶ ትግራይ ተዓብሊሉ ዝነበረ በዝሒ ንምስትኽኻል እዩ ዕላምኡ እዚ መደብ ዝምበኣር ድሕርቲ ንኣሽሓት ዜጋታት ንስደት ሞት ምምዝባልን ድርቅን ዝመርሐ ኣስታ 8 ኣዋርሕ ዝወሰደ ኩናት እዩ ዝካየድ ዘሎ ሓይልታት ትግራይ ንወታደራት ፌደራላዊ መንግስቲ ስዒሮም ንርእሰ ከተማ መቐለ ድሕሪ ምቁፅጻሮም ንዓለም ኣደኒቖም እዮም እዚ ከዓ ጠመቶኦም ንኸም በዓል ኣሰፋው ዝኣመሰሉ ወረርቲ ኢሎም ጽውዕዎም ንምቅላስ እዩ
ነፍሲ ወከፍ ስድሪ መሬት ትግራይ ነጻ ክሳብ ትኸውን ደው ኣይክብሉን እዮም ብኣገላልጾም ልሙዕ መሬት ምዕራባዊ ትግራይ ንመን ከም ዝብጽሖ ንኣምሓሩን ተጋሩን ወትሩ መሰከራኸረ እዩ ክልተ ተማዓደውቲ ሓይልታት ድማ በዚ ምኽንያት ህይወቶም ክኸፍሉ ድልውነቶም የርእዩ ኣሰፋውን እቶም ምስኡ ካብ ሱዳን ዝተመልሱ ኣስታት 15000 ስድራ ቤታት ተወላዶ ኣምሓራ እምበኣር ካብቶም ህይወቶም ክህቡ ቁርባ ዝኾኑ እዮም ኣሰፋው ኣብቲ ምስ በዓልቲ ቤቱን 7 ደቁን ዝነብሮ ዘሎ ሓድሽ ናይ ሑመራ ገዝኡ ኮይኑ ነቲ ብሓይልታት ትግራይ ዝፍኖ ዘሎ ዘረባታት ዋጋ ከም ዘይህቦ ይጠቅስ ሓግሒጎም ከውፅኡና ምዃኖም ይፍክሩ ኣለዉ ዝመፀ ይምጻእ ግን ካብዚኣ ዝነቕለና የለን ሳላ ፈጣሪ ግዜና መጽኡ እዩ ክብል ድማ ንኣገልግሎት ዜና ፈረንሳይ ገሊጹ ኣሰፋው ቅድሚ 30 ዓመታት ኣቢሉ ካብ ገዝኡ ክወፅእ እንከሎ ኣንጻር ናይቲ ቅድሚ ወርሒ ብሓጎስ ዝተመልኦ እዩ ነይሩ ኣብ ፈለማ ተስዓታት ክወፅእ እንከሎ ሰራዊት ህዝባዊ ወያነ ሓርነት ትግራይ ነቲ ብመንግስቱ ሃይለማርያም ዝምራሕ ስርዓት ንምእላይ ኣብ ምቅርራብ እዮም ነይሮም ኣብ 1991 ኣቋፅራ ፈረንጂ ድሕሪ ምእላዮም ድማ ንዝመጽእ 27 ዓመታት ኣብ ፖለቲካ ኢትዮጵያ ዓብላሊ ቦታ እዩ ጸኒሕዎም ህወሓት ካብ ዘተኣታተውዎ ለውጥታት ነታ ሃገር ናብ 9 ክልላት ምምቃልን ንሕማራ ዘጠቃለል ምዕራባዊ ክፋል ድማ ናብ ትግራይ ምእታውን እዩ ነይሩ ነቲ ሓድሽ ቅርፂ ምምሕዳር ተወላዶ ኣምሓራ ከም ምምንዛዕ መሬት ደኣይር ወንበር ተቃውሞኦም ከስምዑ ግን ኣይከኣሉን ሎሚ ሓያሎ ኣብ ምዕራብ ትግራይ ዝቕመጡ ተወላዶ ኣምሓራ ንምምሕዳር ህወሓት ቋንቋ ኣምሓርኛ ንምዝራቡን ዝፈርሕሉ ዝነበሩ ግዜ ሽቁረራ ኢሎም ይገልጽዎ ምዕራባዊ ክፋል ናብ ክልል ኣምሓራ ከኣቱ ኣለዎ ኢሎም ዝጉስጉሱ ተወላዶ ኣምሓራ ምፍረራሕ ካብኡ ሓሊፉ ድማ ማእሰርቲ እዩ ዝጽበዮም ነይሩ ክንደይ ስቃይ ርአየ እየ እንታይ ከም ዝገብሩኒ ክሓስብ እውን ኣኻኣሎ የብለየን ይብል ሲልታል ኣድማሴ ተደጋጋሚ ግዜ ኣደዳ ማእሰርቲ ምዃኑ ዝሓበረ ሓደ ካብቶም መራሕቲ ተወላዶ ብሄር ኣምሓራ ኣንጻር መንግስቲ ዝካየድ ተቃውሞ በርቲዑ ኣብ 2018 ኣቋፅራ ፈረንጂ ኣብይ ኣሕመድ ናብ ስልጣን ድሕሪ ምምጽኡ ግን ሚዛን ሓይሊ ህወሓት እውን ዘቢሉ ኣብ መንጎ ንዓመታት ኣብ ፖለቲካ መሪሕነት ዝጸንሑን ሓደስትን ብዝተፈጥረ ፍሕፍሕ ድማ ኣብ ወርሒ ሕዳር ናብ ኩናት መሪሑ ኣብ መንጎዚ መረር ኩናት ንሑመራን ከባቢኣን መን ተቆጻጸሮ እዩ ሓይልታት ትግራይ ድሕሪ ምንስሓቦም ምምሕዳር ክልል ኣምሓራ ምምሕዳሮም ክተኽሉ ግዜ ኣይወሰዱን ነቲ ብሕወሓት ዝቆመ ሓውልቲ ኣፍሪሶም ንወታደራዊ ማዓስከራት እውን ደምሲሶም ነባሪ ህዝቢ ናብ ክልል ኣምሓራ ግብሪ ዝኸፍለሉ ቅርፂ ቆይሙ ንህፃናት ብቋንቋ ኣምሓርኛ ዝምህራ ኣብያተ ትምህርቲ እውን ተመስሪተን ካብ በየርሑቕ ሰፈሪ ምጽኡ ብዘየገድስ ድማ ንተወላዶ ኣምሓራ መሬትን ኣባይትን ብኣሽሓት ዓዲሎም ኣሰፋውን በኣር ሓደ ካብቶም በዚ መስርሕ እዚ ዝተጣየሰ እዩ እቲ ብሃንደበት ዝመፀ ለውጢ ንገሊኣቶም ካብ ኩቱር ተሓጓስ ከኣምንዎ እውን ኣጸጊምዎም እዩ ስዩም በሪሁ ዝተባሃለ ሓረስታይ ዳግም ከም ዝተወልደ እዩ ዝነግር ወዲ 58 ዓመት ደኣ ይኹን እምበር ሕዚ እውለድ ከም ዘለኹ እየ ንነብሰይ ዘእምና ዝሓለፈ ህይወተይ ረሳዓዮ ትርጉም ኣይነበሮን እዚ ምግናን ኣይኮነን ናይ ብልበየ ተሓጉሰ ክብል ድማ ይገልጽ ዓሰርተታት ኣሽሓት ተወላዶ ኣምሓራ ኣብ ዝኣተውሉ ክንደኦም ዝኾኑ ተጋሩ ድማ መረበታቶም ገዲፎም ንሱዳን ወይ ድማ ውሑስ ናብ ዝበልዎ ካሊእ ቦታታት ትግራይ ግዒዞም እቲ ምብዳም ህዝቢ ኣዝዩ ኣሻቓሊ ኮይኑ ሚኒስተር ጉዳያት ወፃኢ ኣሜሪካ አንቶኒ ብሊንከን እውን ኣብ ወርሒ መጋቢት ምጽናት ዘርኢ ይፍጸም ኣሎ ክብሉ ንባይቶ ኣሜሪካ ተዛሪቦም ነይሮም ላዕለዎት መራሕቲ ኣምሓራ ነቲ ክሲ ይንጸግብዎ ደኣ እምበር ካብ ሕዚ እንድሓር ምዕራባዊ ትግራይ ምምሕዳር ምስ ክልል ኣምሓራ ምዃኑ ይዛረቡ ጋዜጠኛታት ኣገልግሎት ዜና ፈረንሳይ ሑመራ ኣብ ዝበጽሕሉ እዋን እውን ኣመሓደርቲ ኣምሓራ ነቲ ዘሎ ሰላማዊ ኩነታት ከርእዩ ፈቲኖም እዮም ንተጋሩ ክወፁ ዘገደዶም ኣካል ከም ዘይነበረ ንምርኣይ ድማ ኣብቲ ዓዲ ተሪፎም ዘለዉ ተወላዶ ትግራይ ንምርኣይ ጽዒሮም ወዲ 67 ዓመት ተስፋይ ወልደ ገብርኤል ሓደ ካብቶም በቲ ኩናት ኣመና ተሻቒሎም ዝነበሩ እሞ ዝኾነ ፀገም ከም ዘጓነፎም ዝዛረቡ ትግራዋ እዮም ሰበስልጣን ኣምሓራ ብዝኣተውሎም ናይ ውሕስነት ቃል ምጽንሖም ድማ ንኣገልግሎት ዜና ፈረንሳይ ሓቢሮም እቶም ዝሃደሙ ተጋሩ ምስ ሕወሓት ኢድ ዘለዎም ምዃኖም ከዓ ይነግሩ ሓደ መንግስቲ ከይዱ ካሊእ መንግስቲ ክመጽእ እንከሎ ብሓጎስ ክትቕበሎ ኣለካ ድማ ይብሉ ኣብ ባይታ ዘሎ ክውንነት ግን ዝተፈለየ ስእሊ እዩ ዝህብ ተደጋጋሚ መጥቃዕትታትን ተኽስን ዕረፍቲ ኣይሃበን መራሕቲ ትግራይ እውን ደቂሶም ከም ዘይሓድሩ ተዛሪቦም እዮም መራሒ መንግስቲ ክልል ትግራይ ደብረጽዮን ገብረ ሚካኤል ኣብ ናይ መወዳእታ ቃለ መሕትቶም ናብቲ ናይ ቀደም ዶባት ክሳብ ዝምለስ ክቃለሱ ምዃኖም ኣመልኪቶም ነይሮም እቶም ንብረት መንግስቲ ትግራይን ውልቀ ሰባትን ዘረፉ ኣካላት ቀልጢፎም ክመልሱ ንጽውዕ ኢሎም ነይሮም እቶም ፕሬዚዳንት ትክልል እንተዘይኮይኑ ድማ
ብሓይሊ ክንመልሶ ኢና ኢሎም ብምውሳኽ ሓይልታት ሰራዊት ፌደራል ፍናኖም ክብኢሉ ዘሎ ዝመስል መራሕቲ ክልል ኣምሓራ እውን ክምህ ከም ዘይብሉ ካብ ምርኣይ ኣይበኸሩን ፕሬዚዳንት ክልል ኣምሓራ ዝኾኑ ኣገኘሁ ተሻገር ብሕወሓት ክመጽእ ንዝኽእል መጥቃዕቲ ንምምካት ህዝቢ ዓቕሙ ከበርክት ይጽውዑ ኣለዉ እቲ ኩናት ሞትን ህይወትን ክኸውን ምዃኑ ድማ ሓቢሮም ኣለዉ يقنلنا أبراهام كم أنجبرة سمعتنا تكتاتل وزلكم راديو دمز أمريكا سعيب زغرب مدب مس أول أمرارحة من قصة تجراين وهاب قال مأخلاي كوماند تجراي أتوقيتها تشورة داس تجبرة لا على محتاج تمالي أبسم حلال فقدام يكفلوا من قصة فيدرال نزع وجوبنا ومقرات تزعبوا سيحبوا حوعد ما بعل شوعات تنتبي كفت أمو يقبأ زبلهم كدما خونة أغميدو نيرو كابهم حدا حيلتات أمحارا يوزو زبليو كل المنقصة أمحارا دما والقايت ساقادي خونة رايا هزب أمحاران 30 عامات زحاتو زنبرة حتو من النتوسانيو سلاز خونة زحاتو نقر كنكفل دلواتينا خبلو نبيعو تزاريبهم إذا خميئكم تسمعوا نزبل حتونا ملس يوم بمقنع الساعات أقواريتنا يونيرنا كابتز تقارص لو مخاطليو زوم حرام حسانات مدفر سديتات مقتاج مس ناي هاجر طلع خوينها عند مورال نبرة مزراف تحز نقر له يلي أمن وإحنا قبار محراي سير نبر بسقراء وسلام مسحوات وسلام كنبر بدل محراي وشوف أسيرنا وأنت كيف قبل من قصة أسير قبل أو قتلت ديتات أو قتلت سنة صورة قرنا نسرحنا بدو شفات اليوم أو لعلي سنة تجراي أو لعلي نمرة تجراي أو لعلي حفلة تجراي أو لعلي هزو تجراي سكات خوينا من قصة لهنا كل يغلن بحيني ريفرس كنقولنا حتى اليوم حتى ما نسلم عقمي صلاتنا مدخاميو علامانا أدلاين تخوينو سقاب إيرترانا محاران كنبزح نخيلينا خبلو نروي ترساب زهابكم وق على محتات تزاربكم نيركم من البات توم حوحات زغمتهم النطبتات زي فتصوم وخوينهم حوحات بحقي نابتم كبابتات كبزح دي خون منقستنا مغيار تلملكم دو منقست مغيار زي مغيار هزوي منقست خير زغبو اسمراني مغاد تبار داراني متاو ساراني متاو دخيتي يبلنا أو زي كرير قون خلالو ما هزو تقرأي سقعات يقول المخونتات تفتعرض هزو تقرأي عزقوب أدو بلسكرك نمقوار أدفع مغاد اللي يتوين خنقولو إنا بناي سياسة فولك دليت بسترقاقت وحسنت ذلو سلام كله أي خلال بناهاوي دليت زرقاقت وحسنت ذلو سلام كله أي خلال هذه إيرترا من إحنا مغيار إيرترا محتاجة إحنا إيرترا يعني أسمرا سرايتنا تو دليتو يولان إيه سياسة فولك إيه هزو تقرأي سقعات يقول المخونتات نمرقات داخل الخوانة يقول سقوط خلاصيتنا هذا سمرا لا يقبل including wish إيرترا سقعات وقوة نقر في إسرائيل يقول ما يزلنا وحسنة ذلو هلونا نمرقات داخل كل عين سقوط خلاصيتنا دحري نبل كله مريت تجراي زبهال أو قطعتكم دحر مقتاوكم مس منقستي إيرتران مس منقستي فيدرال كمي نمن واريخ تحاسو تأيق لكم بدحريو تأيت تلمزلو إذا خنات دحري مونان مريت تجراي دحر مرققات سلام خوني زول ويكا ناب ذات خدمة إنا زول تلملكم ده أنا تجراي حرام نصالنا لنا تصين خنا برخدلو بعريو وناي تجراي سالي عدل تاي خون زول بهزوزو سني سو إحنا نايتو كأكلنا كسر حزم عليه ولا هاجر كم هاجر زي محاضر من قصتي مسألة خوينو هزو تجراي كم سنة كتفقه قالوا كل تجارة حزون زخانة كنت أسألي ناي هزو تجراي عدل هزو سن بهزو تجراي بدأ مزرقة قصو مثلا عرسو سنة وخرجة قصو له تجراي بقى تفيدرشني حد يقول له كده يقول له نجر كله يخدم زا هاجر زي عم هناك هزو تجراي عايز صوت غيري صدرش أو زي وصل له فتح كله هذا أنا تفتح حتى ممارسني أي ممارسة هزو تجراي نقدر فوقه بوانا نفقد هون تغينه هذا هاجر حافظ لنا ترى حافظ لنا زمرة بعد حدار وزمرة بعد حدار شانت أنا حزنا نوصل له خنيف كيلو أي خلل زخون يقول متى عدلنا بإذن يزو سنة درجة صهينو فتحون انتاجه بحقه من قدم درشانا وصلنا نقول مهانو خلت خلله من قصتي إيرترا يقول من قصتي أبي أحمد سلامنا وحسنت بزم من قدي
ናይ ምንባር ሸውሃት ኣለዎም ኢሉ ይኣምን ግን ኣለና ዝብሉ ተኮይኖም ዘይተሰማምዐሉ ምክንያት የለን እዚ ብሓቂ ክትግበር ዘይኽእል ካሊእ ጉዳይ ዓብዪ ሰራዊቱ ከም ዝበልኩ ናይ ፌደራል ሰራዊት ዝበሃል ወሳኒ ዝኾነ መልክዑ ዓንዲ ክሕቁ ሰይርና የለና ገና ሕዚ እውን ዘይተኣርነዋ ነገራት ኣለዋ እሰን ብደንቢ ኣድረስ ክንገብረ ኢና ተስፋፍሓቲ ሓይልታት ኣምሓራ ሕዚ እውን ሰኸላን ጃህላን ደው ይበሉን ህዝቢ ንምግጫው ብዙሕ እንቅስቃሴታት ገብረሎ ንሆና ገሰብ ኢና መንግስቲ ሻዕብያ ሕዚ እውን መሬትና ወሪሩ እዩ ዝርከብ ስለዚ መንግስቲ ሻዕብያ ስጋት ኮይኑ ዘይቀፅለሉ ኩነታት ነፍስታት ዘኽእል ስራሕ እውን ያው ዝወሰዶ ግዜ ውሰድ ከምኡ ምግባርና ይተርፍን ንሰላም ክበሃል ግን ዋና ሕውሕስነት ክህልዎ ሰላም ህዝብና ህልውና ህዝብና እዩ ማተ ዝገብር ነዚ ክበሃል ዝግበር ዝኾነ ይኹን ድርድር ተደግሩ ዋላ ምስ ሰይጣን ንገብሮ ኢና ማለት እዩ እዚ ዘለዓል ኩሉ ምክንያት ምክትል ቀዳማይ ሚኒስትር ኣቶ ደመቀ መኮንን ምስ ዲፕሎማሰኛታት ዓለም ኣብ ኣዲስ ኣበባ ኣብ ዝገበርዎ ዘተ ንሕወሓት ሓዊሱ ዘተ ክነካይድ ሮልማፕ ኣውፂና ኣለና ተዳልዩሎ ድሕሪ መረፃ ዕላዊ ምስ ኮነ ናብኡ ክንኣቱ ኢና ኢሎም ብፍላይ ግን ንሶም ሕወሓት ዝብልዎም ብሰላማዊ መገዲ ንምዝታይ ተዳለዉ ናይ ሕወሓት ኣካላት ኣለዉ ኢሎም እዮም ዘልዕልዎ እሞ ትፈልጥዎ ነገር ኣሎ ዶ ብዚ ደመቀ ይኹን ዓብይ ምስ ገለ ይበር ምስ ገለ ይዛረብ ክብሉ ሞራል መሰረት የብለውን ዓቕሙን የብለውን ሰውነት ህልውናኦም ክብሉ መጨረሻ ስልጣኖም ከሪሕሉ ክብሉ በቃ ቀድሞም ቢሆን ከነዚህ ጋር እኮ ችግር አልነበረብንም ዝብል ከም ዝኣቱ ምንም የተጠራጠረ ኣነ ስለዚ ብዓቕምና ብሓይል ህዝቢ ትግራይ ዝረጋገፅ ኩነታት ይኸውን ምንም ኣብኡ ጥርጣረ ከል የብለን እስኪ ዶክተር ደብረፅዮን ናብ ዝተዛረብዎ ክመልሰካዮም እሞ ኩሉ ሰብ ተዓሊሙ ተዓጢቑ ድልው ክኸውን ኣለዎ ክብሉ ተዛሪቦም ነይሮም ቀጻልነት ዘለዎ ክትዕልሙ ኢኹም ማለት ድዩ ዋላስ እንታይ ማለቶም ደብረፅዮን ዝቐመጦ ህዝቢ ትግራይ እንተዘይዓጢቑ ቀጻሊ ብዝኾነ መንገዲ ምድላው እንተዘይገይሩ ዘይድቅስሉ ሓይልታት ምህላዎም ከም ዓሌት ከፅንትዎ ንሕሪፍ ዘይብለሱ ሓይልታት ምህላዎም ተግባር ተረጋግፅ ኣሎ ስለዚ እዞም ዘይድቅስሉ ሓይልታት ስካዕ ኣለዉ ህልውናና ብውዳበና ብናይ ህዝብና መንእሰይና ጉልበት ክረጋገፅ ዝብል ጠንካራ እምነት ኣለና ህዝቢ ትግራይ ውሕስነት ክህልዎ ተኮይኑ ህልውንኡ ኣብ ኢዱ እዩ ኣብ ጉልበት እዩ ኣብ ምዕላሙ እዩ ኣብ ምዕጣቁ እዩ ስለዚ ክቅፅል እዩ ህዝቢ ትግራይ ክዕጠቕ ክእል ኣሎ ገና ዝተወደአ ነገር የለን ትግራይ ከም ትስዕር ረጋጊፃ እያ ምንም ዘጠራጠር ነገር የብለን ዓወትና ምሉእ ኮይኑ ክቅፅል ግን ህልውናና ቀፃልነት ክህልዎ ግን ከምቲ ዶክተር ደብረፅዮን ዝበሎ ህልውናና ውሕስነት ክህልዎም ናይ ምግባር ጉዳይ እዩ ትክክለኛ ፃውዒት እዩ መንእሰይና እውን ኣብ ተዕሊሙ ይሕዝ ኣሎ ናይሎም መደብና ኣብ ዘዛዚምና ኣለና ብምትእንጋድ ምሳኹም ዝፀናሕኩ ሳራ ፍስሃየ እየ ምስ ኩሎም መሳርሕትና ብምዃን ምሳና ስለ ዝፀናሕኩም ኣዝና ኢና ነመስግን ብሩኽ ምሻት